سرت والشوق طريقي، جئت من فج عميق، إن من أركان ديني حجة البيت العتيق. ስለዚ እንተ ደኣ ኣብዘን 10 መዓልታት እዚአን፣ ኣብዘን ትሽዓተ መዓልታት ማለት እዩ፣ ጸይመ እንተ ደኣ ቀንየ፣ ኣብዘን መዓልታት እዚአን ዝገብሮ ዱዓ ክንደይ ነገር የድልየና ኣሎ። ሱብሓነላህ። ኣብ ጥዕናና ድዩ? ኣብ ቁጠባና ድዩ? ኣብ ዝምድና ርክብ ዘሎ ናይ ስድራና ድዩ? ብዙሕ ጉድለታት እዩ ዘለና። እዚ ጉድለታት እዚ እንተ ደኣኒ ክለሓም ደሊናዮ፣ እዚ ጉድለታት እዚ እንተ ደኣኒ እንታይ ክኸውን ክሰጥም እንተ ደኣ ደሊናዮ፣ ንጹም፣ ዱዓ ንግበር። ኣላሁ ስብሓነሁ ወተዓላ ኸዓ ናይ ጸዋማይ ዱዓ ስለ ዝቕበል ኩሉ ክሰምረልና እዩ። ኣብ ኣኼራ ኸዓ ጀና ናይ ምእታው ዘለና ዕድል ዓቢ ውሕስነት ክህሉ። ሱብሓነላህ። ሸይኽና፣ ሱብሓነላህ፣ እንድሕር ዳ ርኢናዮ ሲ፣ እዘን ትሽዓተ መዓልቲ ሕጂ ከቢድ ኮይኑ ይጥዕመና። እቲ ነቲ ሰብ ነዘኻኽሮ እንታይ እዩ? እንድሕር ደኣ ሓንቲ መዓልቲ ጀሚርካያ ጥዑም ጥዑም እዩ ዝጥዕመካ። ዳሕራይ ከምቲ ዝዘከርኩምልና ድማ እንድሕር ደኣ ጸይሙ ሓደ ሰብ እንታይ ኣለዎ? እቲ ጾም ምእንቲ ነታ ጾም ናትካ ከይትኸስር ኢልካ ካብ ክንደይ ዘንብታት ኢኻ ትቑጠብ። ወላ እቲ ሰብ እኮ እዩ ካባኻ ስታይ ዝገብር። እቲ ሰብ እውን የኽብረካ ጸይምካ እዩ። ፈሊጡ ሲ፣ እወ። ዋ፣ ጸይሙ እዩ ዘሎ፣ ብዘይ ዘንቡ ከይነእትዎ እውን ይርሕቕ። ስለዚ እወ። እቲ ሰብ ከይደፋፍኣካ ኣብ ካልእ ከይትወድቕ፣ እወ። ንስኻ እውን ንባዕልኻ በቲ ስያም ትረኽቦ ዘለኻ ኣጅሪ ቀሊል ስለ ዘይኮነ፣ እወ። ስለዚ እዚ ጉዳይ እዚ ክንጸቕጠሉ ይግብኣና። ኩለን ከኣ ትሽዓተ መዓልቲ እየን። እወ። ትሽዓተ መዓልቲ ዘይኮነን ክንደይ መዓልታት በሊዕና ኣለና። ኣላሁ ኣላህ። ካብዚ ንላዕሊ ክንረጉድ ንደሊ ኣለና። ኣላሁ ኣላህ። ንጥዕናና እውን ቀሊል ጥቕሚ፣ ቀሊል ረብሓ የብሉን ከምቲ ኩላትና ንፈልጦ። ስለዚ እዘን ትሽዓተ መዓልቲ እዚአን ፕላን ነውፅእ፣ እዚ ሕጂ ዝዘከርናዮ ኣዕማል ሳሊሓ ሰጋእ ከይበልና ክንፍፅም ብኢዝኒላህ። ረቢ ይወፍቐና። ብፍላይ ተን ፈርድታት ሸኽና ከነዘክረን ንደሊ ነገር፣ እቲ ሰብ ገሊኡ ኣሎ ሕጂ ኣብ ከምዚ መዓልታት፣ ጽቡቕ መዓልታት ክመጽእ እንከሎ፣ እህትማም ኣብቲ ነዋፍል ብዙሕ ይህልዎ፣ ግን ኣብቲ ፈርዲ ቁሩብ ሰንከልከል ይብል። ሕጂ መሰለን ገለ ሰብ ሰህራ ይሓድር፣ ዳሕራይ ሰላት ኣልፈጅር ይሕልፍ፣ ወይ ሰላት ዙሁር ይሕልፍ፣ ወይ ካብቲ ፈርድታት ይሕልፍ። ሕጂ እቲ ቀንዲ ረቢ ስብሓነሁ ወተዓላ ንዓኻ ዝገደደካ ነገር ወይ ድማ ዝጥምቶ ድፈትዎ ነገር እቲ ፈርዲ ስለ ዝኾነ ንዕአን ቅድም ከመይ ገይሩ ክሕዘን ከም ዘለዎ ክጥምት ኣለዎ ሸኽና። ነዓም። ሕጂ ሳሕ ጽቡቕ ኣለኻ። ሕጂ እንታይ ማለት እዩ? እቲ ቀዳምነት ዝስራዕ ፈርዲ። ነዋፍል ድሕሪ ፈርዲ እዮም ዝመፁ። እወ። ሕጂ እንተ ደኣኒ ነቲ ፈርዲ ጽቡቕ ጌርና ሒዝናዮ ጥራይ ኢና ነቶም ነዋፍል ከኣ ክንዕወተሎም ንኽእል። ያ ሰላም። ግን ነቲ ፈርዲ ጽቡቕ ጌርና ክንሕዞ ኢልና እንተ ደኣ መዲብና እውን፣ ሕጂ እንታይ ማለት እዩ? ካብ መጀመርያ እንተ ደኣ ንኣብነት ቅድሚ ኣዛን ማለት እዩ፣ ውዱእና ጌርና እንተ ደኣ ተዳሊና፣ እቶም ረዋት ሱነን እንታይ ክንገብር ኢና? ክንሰግዶም ኢና። መሰለን ቅድሚ ዙህሪ ኣርባዕተ ክትሰግድ ኢኻ። ሕጂ እንታይ ጌርካ ኣለኻ? ነቲ ፈርድስ ዓብዪ ምድላው ጌርካ ኣለኻ ማለት እዩ። እወ። ድሕሪኡ ፈርዲ ኸኣ ኣቐዲምካ ኣብ መስጊድ ኣቲኻ ቀዳማይ ሰልፊ ኮይንካ እንታይ ክትገብር ኢኻ? ምስ ጀማዓ ክትሰግድ ኢኻ። ድሕሪኡ ኸኣ እቲ ዘሎ ነዋፍል ከምኡ እንዳገበርካ ትቕጽሎ። ግን ቀዳምነት ዝስራዕ ከምቲ ዝበልካዮ ፈርዲ እዩ ማለት እዩ። ፈርዲ ከይገበርካ እንታይ ኣይትገብርን ኢኻ? ሱናታት ኣይትገብርን ኢኻ። ምእንቲ ሱና ኢልካ ኸኣ ንፈርዲ ኣይትኸስርን ኢኻ። ያ ሰላም። ምሉእ ለይቲ ክትሰግድ ሓዲርካ ቅያመ ለይል፣ እወ። እንተ ደኣ ሱብሒ ዝሓልፈካ ኮይኑ፣ ወላ ሓንቲ ዝረባሕካዮ ነገር የለን፣ ዝኸሰርካዮ የለን። እቲ መኽሰብ ድቅስ ሓዲርካ ሰላት ኣልፈጅር ኣብታ ወቕታ ክትሰግዳ እዩ። ያ ሰላም። እንተ ደኣ ተኻኢሉ ቅያመ ለይል ትሰግድ፣ ድሕሪኡ እንታይ ፈጅሪ ትሰግድ፣ እዚ ናይ ወረጃታት ማለት እዩ። ያ ሰላም። እንተ ደኣ ኣይከኣልካን ግን ደቅስ፣ እታ ሰላት ኣልፈጅር እታ ፈርዲ ግን ከተሕልፋ የብልካን፣ ኣብ ሰዓታ ክትሰግዳ ኣለካ። ምኽንያቱ እቲ ሰላት إن الصلاة كانت على المؤمنين كتابا موقوتا أي مفروضة في أوقاتها المعلومة። ኣብቲ ኣላህ ስብሓነሁ ወተዓላ ዝወሰነን መዓልታት፣ ሰዓታት እተን ፈርዲ ክስገዳ ኣለወን። ምእንቲ ኣጅሪ ናተን እንታይ ክንገብር? ክንወስድ። ብድሕሪኡ ዝያዳ ነዋፍል ክንገብር እንከለና ኸዓ ኣላሁ ስብሓነሁ ወተዓላ ዝያዳ ይፈትወልናን ዝያዳ ኸዓ እንታይ ይገብር? ንዓና ኸዓ ይፈትወና ረቢ፣ ዝያዳ ኣጅሪ ኸዓ ይህበና ስለ ዝፈተወና ማለት እዩ። ምኽንያቱ ዝያዳ ምስራሕ ረቢ ስብሓነሁ ወተዓላ ኸዓ ይፈቱ። ኣላሁ ኣክበር። ሸይኽና፣ ምስታ ፈርዲ ተተሓሒዛ ትመጽእ ሕጂ ምስኣ እንታይ ኣላትና? እተን ሱነን፣ እተን 12 ሱናታት ዝሰግደን ሰብ፣ እዚኤን እንድሕር ደኣ ኣብ ዘይዘን 10 መዓልታት እዚኣተን ኣብቲ ካልእ መዓልቲ ማለት እዩ፣ ኣብቲ ዓመት ሙሉእ፣ እዞም ሰባት እዚኣቶም እዚኦም ዝሰግድወን ረቢ ስብሓነሁ ወተዓላ ኣብ ጀና ገዛ ይሃንጸሎም። ኣብዘን መዓልታት እዚኣተን ሲ ከመይ ክኸውን እዩ ማለት እዩ? ሕጂ ሲ እንተ ደኣ ኣብ ኖርማል መዓልቲ እዘን 12 ሱነን ማለት እዩ፣ ንዚአን ብምሕላውካ ኣላሁ ስብሓነሁ ወተዓላ ገዛ ይሃንጸልካ እንተ ደኣ ኮይኑ፣ ኣብ ምንታይ? ኣብ ኣኼራ ማለት እዩ። ስለዚ ኣብዘን 10 መዓልታት እዚኤን፣ ነዚኤን ቀጥ ኢልካ ክትሕዘን ከለኻ ከኣ እንታይ ዓይነት ገዛ እዩ ክሃንጸልካ? ኣላህ። እዚ ረቢ ጥራይ እዩ ዝፈልጦ ማለት እዩ። ሱብሓነላህ። ስለዚ ኮታ ካብቲ ናይ ካልእ መዓልታት ትሰግደን እዘን ነዋፍል 12 እዎ። ኣብዘን 10 መዓልታት እዚኤን ዝተመርጻን ዝበለጻን ዝያዳ ዝተዓጻጸፈ ኣጅሪ ዘውህባን ስለ ዝኾና፣ ኩላህና ክንግደሰለን፣ ካብቲ ናይ ቀደም ላዕሊ ክንጥንቀቐለንን ክንሓፍዘንን ይግብኣና። ያ ሰላም፣ ያ ሰላም። ማሻኣላህ፣ ሓፊዝኩም ኢኹም እቲ ዓመል ኼር፣ ኩሉ ሓፊዝኩም ኢኹም ሂብኩምና ሸኽና። ጀዛከላህ ኸይር። እቲ ሰብ ከይሓልፎ ምእንቲ፣ ምስኣ እንታይ ከነእቱ፣ ገለገለ ሰባት ኣለዉ ሕጂ፣ ስያም ቀዳ ዘለዎም ሰባት ኣለዉ። ብፍላይ ደቂ ኣሕዋትና፣ ኣሓትና ደቂ ኣንስትዮ ቀዳታት ዘለወን። ሕጂ ኣብዘን መዓልታት እዚኣተን፣ እዘን ትሽዓተ መዓልታት እዚኣተን፣ ንያ ናይ ቀዳን ንያ ናይቲ ናይ 10 መዓልትን ጠርኒፈን ክልቲኡ ክጾማ ይኽእላ ዶ? እወ። ጠብዓን ኣብ ረመዳን ቃዳ ዘለዎ ሰብ፣ ወዲ ተባዕታይ ይኹን ጓል ኣንስተይቲ፣ እቲ ቀዳምነት ክወሃቦ ዘለዎ፣ እንተ ደኣ ቃዳ ኣሊካ ናይ ፈርዲ፣ ተቓዳዲምካ ክትቀድዮ ይግባእ። ማለት ግዜ ክትወስድ የብልካን፣ ግዜ ከተንውሕ የብልካን። ምኽንያቱ ዕምርኻ ኣይትፈልጥን ኢኻ። ኣዎ። ኮይኑ ግን ብሸርዓዊ ምኽንያት ድዩ ብዘይ ሸርዓዊ ምኽንያት ክሳዕ 10 ዙልሕጃ ዝመጽእ ከይቀደኻዮ እንተ ደኣ ጸኒሕካ፣ ኣብዘን 10 መዓልታት እዚኤን ዓቢ ዕድል ኣለካ። ብንያ ናይ ቀዳእ ትጸውም፣ ኣብኡ እንከለኻ ኸኣ ኣጅሪ ናይዘን ትሽዓተ መዓልታት እዚኤን ኣላሁ ስብሓነሁ ወተዓላ ይጽሕፈልካ። ያ ሰላም። ስለዚ ክትቀዲ ትኽእል ኢኻ። ናም። ብንየት ኣልቀዳእ ናይተን 10 መዓልታት ዙልሕጃ ኣጅሪ ኸኣ ትወስድ። ስለዚ በደል ሓደ ጽምዲ ኣጅሪ ሒዝካ ትወጽእ ማለት እዩ ብኢዝኒላሂ ተዓላ። ያ ሰላም፣ ያ ሰላም፣ ጀሚል። ከምኡ እውን ካብተን ነጥብታት ዘኪርኩመን ነበርኩም፣ ኣብዘን መዓልታት እዚኣተን ማለት ሕጂ ካብታ 10ይቲ መዓልቲ እያ ክትከውን ማለት እዩ። ኡድሕያ እቶም ረቢ ስብሓነሁ ወተዓላ ድፈትሓሎም፣ ርዝቆም ደብዝሓሎም ሰባት ኡድሕያ እንድሕር ደኣ ክገብሩ ደልዮምሲ ኣብዚ መዓልታት እዚ መጀመርያ እንታይ እዩ እቲ ደንብታት ናቱ፣ እንታይ ይግብኦም እዞም ሰባት እዚኣቶም? ሓደ ሰብ ቅድሚ ናብኡ ምብጻሕና እውን። ተማም። ሓደ ሰብ ጠብዓን ኡድሕያ ካብቲ ዝበለጸ ዓይነት ዒባዳ እዩ ኣብዘን 10 መዓልታት እዚኤን። ምኽንያቱ ከምቲ ኣቐዲምና ዝበልናዮ ኣብ ቁርኣን ተዘኪሩ፣ ከምኡ እውን እንታይ ማለት እዩ ኣብ ሱና ናይ ረሱል ሰለላሁ ዐለይሂ ወሰለም ተዘኪሩ። እቲ ኡድሕያ ክበሃል እንከሎ ኣላሁ ስብሓነሁ ወተዓላ ካብቲ ደም ካብቲ ስጋ ዝደልዮ ነገር የለን። እንታይ ደኣ ذلك ومن يعظم شعائر الله فإنها من تقوى القلوب። ስለዚ እቲ ሸዓኢር ናይ ረቢ እንተ ደኣ ነተኽብሮ ኮንካ ሓደ ካብቲ ፍርሓት ናይ ረቢ ስብሓነሁ ወተዓላን ንጽህና ናትካን እንታይ ይገብር ኣሎ? ይሕብርን የመልክትን ኣሎ ማለት እዩ። ስለዚ ኣላሁ ስብሓነሁ ወተዓላ ኡድሕያ ክንሓርድ ስለ ዝኣዘዘና ነዚ ትእዛዝ እዚ ሕራይ ኢልካ ክትሓርድ እንከለኻ ኣብ ትሕቲ ምእዙዝ ዝብል እንታይ ትኣቱ? ቃል ትኣቱ። እቶም ምእዙዛት ከኣ ናቶም መሲር ኣብ ኣኼራ እንታይ እዩ? ጀና እዩ ማለት እዩ። ስለዚ ኡድሕያ ክትሓርድ እንተ ደኣ ኮንካ ካብ ምንታይ ክትክልከል ኣለካ? ኣብዘን 10 መዓልታት እዚኤን ማለት እዩ። ሎማዓንቲ ንኣብነት ሕጂ ጽባሕ እንተ ደኣ 1 ዙልሕጃ ኮይኑ ሎሚ ካብ መቕሪብ እንታይ ክትገብር ኣለካ? ጽፍሪ ክትሰድድ የብልካን። ከምኡ ኸኣ ጨጉሪ ክትሰድድ የብልካን። በዚ ኸኣ ምስ ምንታይ የራኽበካ? ምስ ምንታይ የዛምደካ? ምስቶም ሑጃጅ ማለት እዩ። ብምሕራድካ ከምኡ ኸኣ ካብ ጽፍርን ካብ ጨጉሪ ምስዳድን ተቖጢብካ ብምቕናይካ ምስቶም ሑጃጅ እቲ ስራሕ እንታይ ይኸውን ኣሎ? ይዛመድ ኣሎ። ምኽንያቱ ኣላህ ስብሓነ ወተዓላ እንታይ ይብል ኣሎ ማለት እዩ? ናብኡ ክትከይድ ኣይከኣልካን፣ ከምኡ ኣጅሪ ክትረክብ ኣይከኣልካን፣ ኣብ ገዛኻ ኮፍ ኢልካ ክትወስዶ ትኽእል ኣጅሪ እውን ኣሎ። ኣጆኻ ኢሉ ኣላህ ስብሓነ ወተዓላ ነዚ ኣጅሪ እዚ ከም ዘዳለወልና ክገልጸልና ምስ ደለየ እንታይ ማለት እዩ? ኡድሕያ ኣዚዝና። سرت والشوق طريقي، جئت من فج عميق، إن من أركان ديني حجة البيت العتيق.